ካብዚ ብምቕጻል እምበኣር ንኡስ መደብ ጥበብ ኢና ሒዝናልኩም ቀሪብና ዘለና። ንሎሚ ኣብ ንኡስ መደብ ጥበብ ከምቲ ብተኸታታሊ ወይ ድማ ብቐጻሊ ንዝተፈላለዩ ስነ ጥበባዊ ስራሓት ይኹን ስነ ጥበበኛታት ኣብ ትሕዝቶና ነቕርበልኩም። ንሎሚ እምበኣር ሓደ ካብ ዓይነታት ቅብኣ ክንብሎ ንኽእል ወይ ድማ ቅዲ ስነ ጥበብ ክንብሎ ንኽእል ኮላጅ ዝተባህለ ቅዲ ጥበብ ኢና ሒዝናልኩም ቀሪብና ዘለና። ምሉእ ኣሰራርሓ ናይ ኮላጅ ዝተባህለ ቅዲ ጥበብ ኣብ ንኡስ መደብ ጥበብ ኢና ክንከታተሎ። ናብቲ ትሕዝቶ ከስግረኩም። ጥበብ ኣብቲ ክነብረሉ ዝደሊ ሰብ ህይወት እዩ ዝፈጥር። ውጽኢቱ ድማ ንሕብረተሰብ መሃሪ፣ ምንጪ ታሪኽ፣ ኣዛናዪ፣ ኮታስ ብብዙሕ ረቋሒታት ክግለጽ ዝከኣል ኣገዳሲ ባእታ ኣብ ጣዕሚ ናብራ ክኸውን ክኢሉ እዩ። ጥበብ ኣብ ኩሉ ዝተዓደለና ተፈጥሮኣዊ ጸጋ ዝተሰኹዐ ብምዃኑ፣ ከም ሞያ ሒዝና ክንሰርሓሉ ጥራይ ዘይኮነ፣ ነቲ ስርሓት ዘስተማቕር እውን ፍሉይ ዕግበት ዝህብ እዩ። ስነ ጥበባዊ ኣፈወርቂ ሃይለ ንዘፍረዮም ዝተፈላለዩ ስነ ጥበባዊ ስርሓት እንክትዕዘብ ዝመጸካ ሓሳብ ነዚ ብግብሪ ዘእምን እዩ። ምኽንያቱ ፍቕሪ ጥበብ ዘለዎን ንሞያኡ ብዘይብቂ ዝጽዕርን ብምዃኑ። ስነ ጥበበኛ ኣፈወርቂ። ኣብ 1952 ኣብ ደሴ ተወሊዱ። ኣብ ኣስመራ ድማ መባእታ ኣብ ቤት ትምህርቲ ካምቦኒ ናይ ሎሚ ካልኣይ ደረጃ ባርካ ተማሂሩ። ክሳብ 1973 ናይ ካልኣይ ደረጃ ትምህርቱ ኣብ ቤት ትምህርቲ ቀይሕ ባሕሪ ናይ ሽዑ ቀሃዝ ክከታተል ድሕሪ ምጽናሕ፣ ናይ 12 ክፍሊ ትምህርቱ ከይዛዘመ ናብ ሜዳ ወሪዱ። ኣብ ህዝባዊ ግንባር ናይ ሽዑ ህዝባዊ ሓይልታት ኤርትራ ድማ ክሳብ 1977 ሓኪም ኮይኑ ኣገልጊሉ። ኣብ ዝቐጸለ ዓመት ብድሕሪ ዘጋጠሞ መውጋእቲ ጸጋመይቲ ኢዱ ተሃሪሙ ናብ ክፍሊ ትምህርቲ ተሳሒቡ። ኣብ 1979 ኣብ ቤት ትምህርቲ ሰውራ ከም መምህር ተመዲቡ። ነዊሕ ከይጸንሐ ምስ ስዉእ ሰኣላይ ሃይለ ድሕሪ ምልላዩ፣ ምስቲ ዝነበሮ ልዑል ድሌት ተወሲኹ ጽቡቕ ተመክሮ ኣብቲ ሞያ ከጥሪ ጀሚሩ። ካብ ምምህርና ቁጽሪ ድማ ናብ ናይ ስእሊ መምህር ተሰጋጊሩ። እዚ ኣጋጣሚ ንዝቐጸለ ጉዕዞ ስነ ጥበብ ገዲም ተጋዳላይ ኣፈወርቂ ዓቢ ኣፍደገ ዝኸፈተ እዩ ነይሩ። ተገዳስነት ኣፈወርቂ ኣብ ስነ ጥበብ ግን ካብ ግዜ ቁልዕነት ዝጀመረ እዩ። ካብታ ቤት ትምህርትኻ እንድያ ትጅምር ኩላ። ካብታ ቤት ትምህርትኻ ወይ ካብ ስድራኻ እንድዩ። ሕጂ ኣብታ ቤት ትምህርቲ ጽባቐ ጽሕፈተይ ጽቡቕ እዩ ነይሩ። ሕጂ ኣብ ካሊግራፊ ጽቡቕ እጽሕፍ ነይረ። ሕጂ ከማን እጽሕፍ እየ፣ ከም ድላየ እጽሕፍ ኣብ ጨርቂ፣ ኣብ መንደቕ። ሕጂ ኩሉ ግዜ ፍቕሪ ነይሩኒ ምስ ሓርኮትኮት ማለት እዩ። ወይ ምስ ቀለም ክስታይ ትገብር፣ ወይ ምስ ዕንጨይቲ ገለ ዓይነት ከምኡታት ነይሩ ካብ ብንእሽተይ ማለት እዩ። ግን ኣብቲ ቤት ትምህርቲ ብመጠኑ ኤግዚቢሽን ገለ ናይቶም ዓበይቲ ኣብ ሽዑ ዝነበሩ ገለ ትርኢ፣ ይሓድረካ ሽዑ፣ ገለ ክሰርሕ ኣለኒ እምበኣር ኣነ ገለ ኢልካ ይሓድረካ እዩ። ስነ ጥበበኛ ኣፈወርቂ ሃይለ ድሕሪ ናጽነት እውን ነቲ ከም ኣካል መዓልታዊ ህይወቱ ምዃኑ ዝገልጾ ንጥፈታት ቅብኣ፣ ቅርጻ ቅርጺ፣ ከምኡውን ኣብ ሜዳ ተመክሮ ዝወሰደሉ ሞያ ስእሊ ማለት ፎቶግራፍ ብዝበለጸ እዩ ኣማዕቢልዎ። ኣብ ዝተፈላለየ ኣጋጣሚታትን ፈስቲቫላትን ዝተወዳደሮም ስነ ጥበባዊ ስርሓትን ዝዓተሮም ሽልማትን ድማ ንጽፉፍን ሰሓብን ዕዮታቱ ዝምስክሩ እዮም። ኣብ ነፍሲ ወከፍ ቅብኣታቱ ብዙሕ ሓሳባት ዝገልጽ ትርጉም ትረክብ። እዚ ዝኾነሉ ምኽንያት ንኣፈወርቂ ኣብ ዝተወከስናሉ፣ ብዙሕ ናይ ዑደት ዕድላት የጋጥመኒ ነይሩ እዩ፣ ካብ ቀደም ኣትሒዙ። ወላ ካብ ገድሊ፣ ሕጂ ኣብ ገድሊ ከለና፣ ኣብ ቤት ትምህርቲ ሰውራ ከለና፣ ሕጂ ሓንሳእ ንምብራቕ ከይደ ነይረ፣ ሓንሳእ ንምዕራብ ከይደ ነይረ። ድሕሪኡ፣ ድሕሪ ናጽነት ከኣ ኣብዚ ኤርትራስ ዳርጋ ኩሉ ከይደ እየ ክብል እኽእል እየ። ምኽንያቱ ብዙሕ ዕድላት ናይ ዑደት የጋጥመኒ ነይሩ እዩ። ኣብኡ እየ ሕጂ እቲ ምንጭታት ዝረኽቦ ዝነበርኩ። ጥራይ ኣብ ምስኣል ዘይኮንኩ፣ ወላ እንዳሰኣልኩ ነናእሽቱ ቡክሌት ክንብሎ ንኽእል፣ ወይ ከዓ ነናእሽቱ መጽሔት ብዛዕባ እቲ ዑደት ዝኸድክዎ ይምዝግቦ እየ። ክቡራት ተኸታተልቲ፣ ቅድሚ 20 ዓመት ስነ ጥበበኛ ተጋዳላይ ኣፈወርቂ ምስ መደብ ቀንዴል ካብ ዘካየዶ ዕላል ቆንጪልና ክነቕርበልኩም። ክትሰርሕ ኣለካ በቃ። እዚ ወላ ሕጂ ገለ ካብዚ ገለ ክትገብር ኣለካ። ክትገብር ኣለካ። ነዚኣ ከምዚኣ ረኺበ ነይረ ተዝኸውን ወይ ከምዚኣ ሓጊዞምኒ ነይሮም ተዝኸውን ከምኡ ዝበሃል ኣተሓሳስባ የብለይን። ዝኾነ ነዚ ምስማር ገለ ክትገብሮ ትኽእል ኢኻ። ጠዊኻ ወይ ፊደል ክትሰርሖ ትኽእል። ዝኾነ እንድዒ መቸም ገለስ ክትገብር ትኽእል ኢኻ። ክትቅይር ትኽእል፣ ክትክእል ኣለካ። እዚ እንድሕር ዘይትገብር ክትጽበ የብልካን። ናብ ብዙሕ እዚ ክሕግዙኒ ኣለዎም፣ ከምዚ ክህልወኒ ብዙሕ ከምኡ ኣይብልኒ ኣነ ንባዕለይ። እቲ ሓገዝ ዘድልየካ ኣብ ትምህርቲ፣ ምናልባሽ ትምህርቲ፣ ኣብ ቲዮሪ፣ ኣብቲ ትምህርቲ ገለ እሱ እዩ እቲ ዘድሊ። ኢዱ ካብ ምስራሕ ሓደስቲ ፈጠራ ከዕርፈን ኣይደልን እዩ። ጸገመይቲ ኢዱ ከም ዝሰንከለት እሞ ከተጸግሞ ከም እትኽእል ገይሩ ክርድኣ ኣይደልን። ደረቕ ስእሊ ክስእል፣ ቅርጻ ቅርጺ ክሰርሕ፣ ክቐብእ፣ ኩሉ ብሓንቲ ኢዱ። ዝረኣዮ ክፍትን ናይ ምድላይ ባህሪ ዘዕበዮ እዩ። ንሎሚ ካብቲ ብዙሕ ስርሓቱ ኣብ ኮላጅ ዝተባህለ ቅዲ ጥበብ ኢና ኣተኪርና ዘለና። ብምኽንያት ኮሮና ኣብ ቤት ተዓጺና ኣብ ዘለናሉ ናይ ልዕሊ ክልተ ወርሒ እዋን ንኣፈወርቂ ጽቡቕ ዕድል እዩ ኮይኑሉ። ኣብቲ ኣብ ቀጽሪ ኤክስፖ ዝርከብ ናይ ስራሕ ቦትኡ ምስቲ ዘፍቅሮ ሞያ ይውዕል። እዛ እንዕዘባ ዘለና ኮላጅ እውን ንክብሪ ኣስመራ ኣብ ግዜ ኮሮና ዘላቶ ምስሊ ዝተሳእለት እያ። እዚኣ ናይ ሕጂ ዘሎ እዋን ናይ ልክዕ ኣብዚ ናይ ኮሮና ምስ መጸ፣ እቲ ሓሳብ መጺኣትለይ። እቲ ሓሳብ እንታይ መጺእለይ፣ ኣነ ከተማ ከይደ ርእየ ጭው ጭው ይብል። እምባእ፣ እሞ ገለ ኸኣ ከቕርብ ኣለኒ መጺእለይ ሽዑ ሓሳብ። እምበኣር እንታይ ከተኣሳስር ኣለኒ? እቲ ከተማ ርእየ ኩሉ ግዜ ካብ ትርእዮ እንዲኻ ትብገስ፣ እቲ ሓሳባት ዝመጻልካ። ነዚ ጭውጭው ዝብል ዘሎስ እንታይ ከልግበሉ እየ? ምክልኻል እንዲ፣ ምክልኻል። እሞ ኤርትራ ኸ፣ እዛ ኣስመራና ኸኣ፣ ክትከላኸል እዩ። እዚ ኣብዚ ዘሎ ሬተ ንከላኸሎ ኣለና ማለት እዩ። እዚኣቶም እቶም ጥረ ነገራት ማለት እዩ፣ እቶም ዝድለዩ ናይ ኮሮና። ስለዚ ከምዚኣ ገይረ ኣልጊበያ። ንሕና እውን ተኸላኺልናዮ ኣለና ማለት እዩ። ቀሊል መግለጺ። እወ፣ ተኸላኺልናዮ ኣለና ማለት እዩ። ቀሊል መግለጺ ናታ እዩ። ሕጂ እዚ ሕጂ እታ ፎም ከኣ ኣብዚ ትሰርሕ። ኣብዚ ኣላ። እዚ ፎም እዩ። እዚ ፎም እዩ። ጥራይ መሳምር ገለ ወሲኽካ ሕብሪ ውስኻ እዚ ኸኣ ናይ ጀበና እያ እዚኣ ሕጂ። ፍርቃ ጀበና። እዚ ናይ ፒሮ ገለ ገለ እዩ። ኩሉ ተጣቢቑ እዩ። እንዳጣበቕካ ኢኻ ትኸይድ። ኣብዚ ሕጂ ኣብ ፎም ክትሰርሕ ከለኻ ሕጂ ጥዑም እዩ። ምስማር ክትወግኦ ጥዑም። እታ ርእሲ ናይታ ምስማር ከኣ ነቲ ናይ ኮሮና እዩ ዝመስል። ሕጂ ጽባቐ ጥራይ ኢኻ እቲ ኮሮና ንባዕሉ ክትርእዮ ከለኻ ዘርእዩናስ ክጽብቕ መዓት እዩ። መዘከርታ ንናይ ኮሮና እያ እዚኣ ማለት እዩ። ኮላጅ ዝብል ቃል ካብ ናይ ፈረንሳ ቋንቋ ኮለር ክትርጎም እንከሎ ምጥባቕ ማለት እዩ። ዝተፈላለዩ ጥረ ነገራት ናብ ሓደ ካንቫስ ወይ ጸፊሕ ነገር ብምጥባቕ ዝስራሕ ጥበብ እዩ። ንኣፈወርቂ ኣገዳስነት ሰፍነግ ኣብ ናይ ኮላጅ ስርሓቱ ኣዝዩ ልዑል እዩ። ናብቲ ሓሲብዎ ዘሎ ቅርጺ ንኸትሕዞ ዝቐለለ ጥረ ነገር ምዃኑ ድማ ገሊጹልና። ዳርጋ ኣብ ነፍሲ ወከፍ ኮላጅ ናተይ፣ ፎም ኣሎ፣ እዚ ሰፍነግ ኣሎ። ሕጂ መጨረሻ ዝረኸብኮ ዝኾነ ነገር በዚ ክትውድእ ትኽእል ኢኻ። ንኣብነት ጀበና ተረኺብካስ እታ ጀበና ተልግባ ማለት እዩ። እንድሕር ስኢነ ጀበና ግን ካብዚኣ ጀበና ክሰርሕ እኽእል እየ ማለት እዩ። ዝተለምካዮ ኣብ ዓወት ንኽበጽሕ ዓቕሊ ቀዳማይ ረቑሓ እዩ። ናብቲ መወዳእታ መሳልል ክትበጽሕ ክሳብቲ ዝከኣለካ ክትጽዕር እዩ ዘለካ። ብድሕሪ እዚ ስራሕካ ምስክር ናይቲ ደይብካዮ ዘለኻ መሳልል እዩ። ብዙሕ እዩ ዘድልየካ ዓቕሊ። ሕጂ ኣነ እኳ ሙሉእ ብሙሉእ ዓቕሊ፣ ባዕልኻ ንነብስኻ ከምዚ ክትብል ግን ዓቕሊ የድልየካ እዩ። ኣነ ቁሩብ ህውኽ እብል እየ። ግን ዓቕሊ የድልየካ እዩ። ድሓር ሓንቲ ወዲእኻ ትጎድለካ ትኸውን፣ ብፍላይ ኮላጅ ክትሰርሕ ከለኻ። ወላ ኣብ ካልእ እውን፣ መሳርሒ ክትስእን ትኽእል ኢኻ። እዚኣ ትጅምራ፣ ትገድፋ፣ ኣብ ካልእ ትኣቱ። ኣብዚኣ እንድሕር ሓንቲ ፔይንቲንግ ጀሚረ፣ እንድሕሪ ብጫ ሕብሪ እንድሕሪ ዘየለ ኮይኑ እንድሕሪ ተሳኢኑ ትጸንሕ እዚኣ። ካልእ ብዘይ ብጫ ዝስራሕ ትኸይድ። ሕጂ ኣብዚ ናይ ኮላጅ ሕጂ ዝሰርሕዎ ዘለዉ፣ ሕጂ መጺኡ ዘሎ ምዕባለ ሓንቲ ከለር፣ በታ ሓንቲ ከለር ትሃስስን ትደምቕን ጥራይ። ኣብ ስነ ጥበበኛ ኣፈወርቂ ሃይለ ዝተዓዘብናዮ ኣደናቒ ነገር እንተነይሩ፣ ዕለታዊ መዝገብ ማለት ዳየሪ ካብ ናይ ንእስነቱ እዋን ኣትሒዙ ቀጻሊ ይጽሕፍ ምዃኑ እዩ። እዛ እንዕዘባ ዘለና ዳየሪ ብጽፈት ተታሒዛ ናይ ልዕሊ 40 ዓመት ዕድመ ኣቖጺራ ኣላ። እዚ ሽዑ ዝጸሓፍኮ እዩ፣ ናይ 72 73 እዩ። ክሳብ 73 ክሳዕ እታ ሜዳ ዝኸድኩላ እንድያ። እዚኣ ስቕ ኢለ እጽሕፈላ ነይረ። ሕጂ ዕለት ትገብር፣ ድሓር ኣብዚ እቲ ዝርዝራት ኣብዚ ትገብር። ሕጂ ዘዝረኸብካዮ፣ ንኣብነት ገለ ተረኺበ ንእሽተይ ስእሊ ጥቅዕ፣ ፍራንካቦሎ ተረኺበ ጥቅዕ፣ ፍሉይ ነገር ተሪኤ ጥቅዕ። እዚ ሕጂ ፍራንካቦሎ እዩ። ጽቡቓት ፍራንካቦሎታት ነይሩ። ትጥቅዓ ዋላ ክትሪኣ ከማን እንታ ዲያርስ ትናፍቓ መጺኻ ክትጽሕፈላ ነዚ ክትሪኦ ገለ። እዚ ሕጂ ቴክኒካል ስኩል ጀሚረ ነይረ ናይ ኤሌክትሪክ ኣብ 71 ሬድዮ ቴሌቪዥን። ሕጂ ኮረስፖንደንስ መሃር ነይረ። እዚኣ ናቶም ኣብቲ ቡስጣ ትመጽእ ዝነበረት እያ፣ ኣብዚኣ ትጥቅዓ። ሕጂ እቲ ኮላጅ ካብኡ እንዲ ዝመጽእ ኣይፍለጠካን እዩ ግን ሽዑ። እምበር ኮላጅ ኢኻ እኮ ትሰርሕ ዘለኻ፣ ግን ኣይትፈልጦን ኢኻ። ከምኡ ከምዚታት ትጥቅዓሉ። ናይ ኣዕሩኽትኻ ገለ ፍሉይ፣ እዚ ንእሽተይ ዝሰኣልካያ ብፒሮ ጌርካ ገለ ጥቅዕ ተብላ ኣብኣ። ከምኡ እናጠቃዕካሉ ትኸይድ። ናተይ ስእሊ ኣብኡ ጠቂዐዮ። እዚታት ናይ ኣዕሩኽትኻ ወይ ተን መኻይን ገለ ፍሉያት ትርእየን ወይ ገለ መጋዚን ገለ ንእሽተይ ትረክብ ወይ ኣብታ ጥራዝካ ከይድካ እታ ዲያሪ ማለት እዩ። ዲያሪ ካብኡ ትቕጽል ማለት እዩ። ዲያሪ ትገብር ድሕሪ ኮንካስ ደራሳይ ክትከውን ተኾንካ ካብኡ ኢኻ ተውፅእ። ክትገጥም፣ ክትፅሕፍ፣ ክትስእል ገለ መለ ኩሉ ካብኡ እዩ። ምንጪ እዩ በቃ። እዚ ምንጪ ናይ ሓሳባትካ እዩ። ዲያሪ ኩሉ ግዜ ዲያሪ ትፅሕፍ ተኾንካ ምንጪ ሓሳባትካ እዩ። ድሓር ዘድልየካ ዶኩሜንት ድዩ ገለ ድዩ ገለ ኣብዚ ጸብጻብ ካብ ዘሎ ማለት እዩ። ተኺሎ እያ እዚኣ። እምባ ተኺሎ እያ። ሕጂ እዛ ቤተክርስትያን እዚኣ ከዓኒ ኣብቲ ጥቓኣ ኣላ። ከም ዘለዎ ክትሕዞ ትኽእል ኢኻ። እቲ እንዳ ደወል፣ እቲ እንዳ ገለ፣ እቲ እማን ኣብዚ ዘሎ፣ እዚ ሕጂ ክትሕዞ ኣይትኽእልን ኢኻ። ኣብዚ ብፔይንት ይርሕቀካ። ኣብዚ ኸዓ በቲ ክትሕዞ ትኽእል፣ እዚ 3D ዝበሃል ማለት እዩ። ሕጂ ብቐሊል ኣገላልጻ ክትሕዞ ትድህስሶ ከምዚ ጌርካ፣ ተደሊኻ በዚ፣ ተደሊኻ በዚ፣ እቲ ዚንጎ ትድህስሶ። እቲ ቀንዲ ኣነ ሕጂ ፎም ዝፈተኽዎ ኣብ ብዙሕ እጥቀመሉ ዝብሎ እቲ ፎም እዩ። ሕጂ እዚ ከቢብ እዩ፣ እዚ ፎም እዚ ሕጂ ሰፍነግ ማለት፣ ሰፍነግ ኢና ንብሎ ብትግርኛ። ኩላ ብፎም እያ ተሰሪሓ እታ ቤተክርስትያን። እዚታት ብወረቐት ይስራሕ ማለት እዩ። ኮላጅ ተበላሓትነትን መሃዝነትን ዘድልዮ ጥበብ እዩ። ዝያዳ ኣድህቦን ዓቕልን ዝሓትት እውን እዩ። ዝኸበደ ክፋል ኣብ መስርሕ ናይ ኮላጅ እንታይ እዩ ንስነ ጥበበኛ ኣፈወርቂ ሃይለ? እቲ ዝኸበደ ሕጂ ድቕቕ ዝበለ ስራሕ ክትረኽቦ ኣይትኽእልን ኢኻ። ንኣብነት ናይ መስጊድ እታ ጫፍ ዘላ ወርሕን ኮኾብን ምሻላ ኣብቲ ዓቢ ስራሕ እታ ዝደቐቐት ስራሕ እሳ እያ። እቲ ኮላጅ ክትሰርሕ ከለኻ፣ ሓደ ቅርጺ ክትሰርሕ ከለኻ፣ ንሳ ሕጂ በዚ ፎም ጌርካ ክተዳልዋ ኣይትኽእልን ኢኻ። ኣምኪኽካ ብሓጺን ኢኻ ክተምጽኣ ትኽእል፣ ንእሽተይ ኢኻ ክትሰርሓ። ኣብቲ ኮላጅ ኣብቲ ክተጣብቓ እንዲኻ ደሊኻ ዘለኻ። ሳይዝ ኣገዳሲ እዩ። ኣምኪኽካ ክተምጽኦ ኣለካ። እሱታት ይኸብደካ። ሕጂ እንታይ ትገብር? ወይ ስእሊ፣ ብስእሊ ስኢልካ ብግሉ ገለ ኣጣቢቕካ ገለ ተምጽኦ። እቲ ደቀቕቲ ነገር ዝኸበደ እዩ። ሕጂ ንኣብነት ምስዞም መንእሰያት ኣብዚ 2019 ሲ ናቕፋ ዓራርብ ገለ ከይድና። ኣብ ደንደን ምስ ከድናስ ኣብኡ እቲ ፍንጭልጫል ገለ መለታት ኣብኡ ጸኒሕና ገለ። ድሓር ሳሙኤል ገብረ ኣዳናይ ከዓ ይገጥም ነይሩ ናይ ሰማእታት። እዚኣ እታ ግጥሚ ናቱ እያ። ሕጂ ብኢዱ ተጻሕፈት እያ ምሽ? እዚ ባዕሉ ብኢዱ ጸሓፈለይ ኢለ ጽሒፈ ከልግባ ኢለ ጽሒፉለይ ኣልጊበያ ከዓ ኣነ። ሕጂ እቲ ሳይዝ ከዓ ምስቲ ኮላጅ ክትሰርሕ ከለኻ እቲ ዓቐን ክመጸልካ ኣለዎ ቆቁሩ። ሕጂ እቲ ኣብዚ ዘሎ ሓፃዊን ሲ ከም ዝቕጽል እየ ዝገብሮ ዘለኹ። ኣጣቢቐዮ ነቲ ሓፂን ኣጣቢቐዮ ኣለኹ። እቲ እማን ንዕኡ ድመስል እማን ኣጣቢቐዮ። እቲ ቃልሃታት ኣጣቢቐዮ። እታ እሱ ዘንብባ ዝነበረ ኣጣቢቐያ። እዚኣ ደንደን እያ። ሕጂ ክትሕዞ ትደሊ ማለት እዩ። ከምኡ እንድሕሪ ጌርካስ ትዓግብ፣ ንስኻ ክትዓግብ ከ ኣለካ። እቲ ዝዕዘቦ ሰብ፣ እቲ ዝሪኦ ሰብ፣ እንታይ ዳ እዩ ክብል ኣለዎ። እንድሕሪ ከምኡ ጌርካ ንስኻ ከዓ ተዓዊትካ ሰሪሕካ ኣለኻ ማለት እዩ። መንእሰያት ሃገርና ንዓይነት ጥበብ ኮላጅ ክስዕብዎን ክሰርሕሉን ልዑል ድሌት ዘለዎ ስነ ጥበበኛ ኣፈወርቂ ነቶም ድሮ ተዓዊቶምሉ ዘለዉ ብዝበለጸ ከዕብይዎ ተላብዩ። ንሕና እውን ክቡራት ተኸታተልቲ በዛ ኣብ ማይ ምነ ዝተሳእለት ስራሓት ኮላጅ ክንፍለየኩም። ሰሪሕካ ክተቕርቦ ጥራይ ዘለካ፣ ሰሪሕካ ተቕርቦ፣ ሰብ ክመሃረሉ ክእል፣ ክመሃረሉ እዩ ዝኽእል ወይ ክጥቀመሉ ወይ ከምኡ ክገብር ይደሊ። እዚ እቲ ክስታይ ንኣብነት ተምሃሮ ንኣሽቱ ኣነ ሕጂ ዝመፁን እዮም ሓደ ክልተ ሕጂ ኮሮና ደኣ ኮይና እምበር ኣለዉ መፁ ኣብዚ ሰሪሖም ምሳይ ክሰርሕ ከለኹ ርኢኒ ይመሃሩ ኣለዉ ማለት እዩ። እዚኣ ማይ ምነ እያ። ትሓትት ወይ ኣብ ዕዳጋ ትኸይድ ወይ ትሪኦም መናብሮኦም ገለ ምስ ረኣኻ ከመይ ዝመሰለ ናይ ካይላ ዕዳጋ ርኤ። ድሓር ምስታ ሓሳብ እታ ካይላ፣ ሕጂ እምበኣር ዕትሮ ወይ ጀበና ኣምፅኤ ክቆፅሎ እየ ነዚ ኢለ እሓስብ ማለት እዩ። ነዚ ብዘሎ ዝሪኦ ዘለኹ መናብሮ ዕዳጋ ናይዞም ህዝብስ ኣብ ስነ ጥበብ ኣምፂኻስ ገለ ጌርካስ ኮፍ ክተብሎ ትኽእል ኢኻ። ሕጂ ጀበና ኣምፂአ ከም ዘለዎ ጀበና ኣብ ክልተ ቆሪፀ ምንኮላይ እቲ መበኮሪኡ ከም ዘለዎ እየ ኣልጊበ ኣብዚ። ኣብዚ ሓመድ ሑፃ ገና መለ ኣሎ። ኮንቲኒቲ መቐፀልታ ተምፅኦ ኣለኻ ማለት እዩ ናብዚ። እዚ ከዓ ኣጣቢቕናዮ። እንታይ ኣጣቢቕና ኣብዚ? ጥራይ ጋዜጣ፣ ፎቶግራፍ ዘይኮነ እዚ ከም ዘለዎ እቲ ጭቃ ተጣቢቑ ኣሎ ማለት እዩ።